ሰላም ሰላማት፣ ከመይ ቀኒኹም? ከመይ ኣለኹም? ኩልኹም ኣብ ኩሉ ዓለም ትርከቡ ኣፍቀርቲ ስነ ጥበብ ኤርትራ። ቅድሚ 2 ዓመት ኣቢሉ ክኸውን ልክዕ ከምዚ ሕጂ ሓንቲ ንእሽተይ ናይ ለበዋ ቪድዮ ሰሪሐ ነይረ። ኣብ ዲጋ ገርገራ ማለት እዩ። ኣብቲ እዋን እቲ እንታይ እያ ትብል፣ መብዛሕትኡ ካብቲ ኣነ ኣብ ውልቀይ ክሰርሖ ዝደሊ ዓይነት ስርሓት ኣብ ናተይ ቻነል ክዝርግሖ ከም ምዃነይ፣ ከምኡ እውን ሓድሽ ቻነል ከፊተ ኣብኡ ሓድሽ ትሕዝቶታት ከምጽእ ከም ምዃነይ ዘእምት እዩ ነይሩ ማለት እዩ። ሕጂ ግዜኡ ኣኺሉ ነዛ ዝበልኩኹም ቻነል ምስ ከማይ ዝኣመሰሉ መሳርሕተይ ብምትሕብባር ናብ ደረጃ ምጅማር ናይ ስራሕ ኣብቂዕናዮ ኣለና ማለት እዩ። ኣብዚ ቻነል እዚ ብዙሕ ነገር ክንገብር ንደሊ ኢና። ብዙሕ ነገር እውን ክንገብር መዲብና ኣለና። ሓደ ካብቲ ቀንዲ ኣገደስቲ ኢልና ንሓስቦ ብዕምቆት ምስ ሙዚቃ፣ ምስ ኣካይድኡ፣ ኣሰራርሕኡ፣ ምስ ስነ ጽሑፍ፣ ምስ ንዕኡ ከረድኡና ዝኽእሉ ዓበይትን ንኣሽቱን ክኢላታት ስነ ጥበባውያን ዝግበር ዕላላት፣ ኣመጻጽኣ፣ ብዙሕ ብዙሕ ነገራት ክንገብር መዲብና ኣለና ማለት እዩ። ስለዚ ንኹሉ እቲ ኣብዚ ቻነል ዝቐርብ መደባት እስኻትኩም ብኣድናቖት ክትርእይዎን ክትዕዘብዎን ኢንጆይ ክትገብርዎን በዚ ኣጋጣሚ እዚ ይዕድመኩም ወይ ክዕድመኩም ይደሊ ማለት እዩ። ካብ ሕጂ ንንየው ምስ ብዙሕ ቫራይቲ ናይ ጥበባዊ ስርሓት ኣብኣ ክንራኸብ ኢና። ስም ናይዛ ቻነል ድማ ዘውዲ ይበሃል። ስለዚ ኣብ ዘውዲ ኢንተርቴይንመንት ኣብ ዩትዩብ ብዙሓት ካብ ክገብሮም ዝደሊ ነገራት ድሕሪ ሕጂ ክንራኸብ ኢና ማለት እዩ። ስለዚ ከምቲ ልሙድ ሎሚ ንምልላይ ይሕብረኩም ኣለኹ። ነዛ ቻነለይ ኣብኣ ንዝግበር ኩሉ ዓይነት መደባት ሃናጺ ዝኾነ ርእይቶኹም ንኽትህቡ በዚ ኣጋጣሚ እዚ ይዕድመኩም። ንኹሉ ኣብኡ ዝቐርብ ትሕዝቶታት ድማ ኢንጆይ ክትገብርዎ በዚ መዓልቲ እዚ፣ በዚ ኣጋጣሚ እዚ ይዕድመኩም ማለት እዩ። ስለዚ ምርኻብና ኣብ ዘውዲ ክኸውን እዩ። ሰናይ ግዜ።